سلامتنا تقبلوا زخبركم تخاتلتنا ناي ساعة زينات وشين وصان حيزا قريبا لخون زينا حيزلكم قريبا زلخون بكيل تخلاي سناي مكتال منستر حرشا حرستوت زاخل مهرتم بقل تقلطفك كبو تصويعهم فورنجل على نبع قال قرستاتن بهلا ورشان زتو كرستم هرتو هايبوم اب عصب ن 440 صغبات تمهرو ناو تمرت بحجز تعديلو منغست عراق كاب سوريا صحابه سرايت امريكا بقوامنت اب هاغرو عسكر كم زي فقد افليتو منغست دب كوريا نفرت كنات روسيا خلا اير هاغرو كم زتحاسا كسيسو حدش نغس جابان ناريهيتو زود نغسنت هاغر بوغا تقبلهم زرزرات زين انه كاب بحر زبقس زناب سلازلون زقصلن سلازخلن حرستوت زاخله مهرتم بزغلطف ككبو منستر حرشا بزم حلالفو ملخت مسرت اب بزح كبابيتات حرستوت مس غزينا تقرادمو اب كبي صح تصميدوم اللهم غازيطنيا دانايت غبري هوت بزعبا زدالوت تصبصاب سيبو قربيو أبتي منستري حلافي جنفر لمعت بقولن إنسسان آتو برق عوبا ميكائيل مسيري نابزا كايدوك على محتت نايلوب زبن كرمتي كام نايزا حلفة عمتات بنوحات زوصدو جزين متن زنابن آزيو زتفلين لعلي نبورن كم زنابرا بمتقاس حارستوت بزغلت أفا من قدن بملك عوفراتات مهرتم كأكبو جزي خمس خنا جنزيبهم نايلوب عمت كرامات كاب كم عجي زنابرين فليز بلين فليز بلز قورو خاني كاب تزنورو اللو جزين العلي كزنب كيلو له زين نايزنا كوناتات أبقمت إتنا خاينا بستخدم متن حرستوت مهرتهم كوكو خمزلو حبريتا زوازلو هتران بحر زفتقرو كورح مسكرم حالفو دما ورح تقمت زرق زناب أب هاجرنا لمود مخانو زحبر آتو برقة نايلوم زبن كرمتيك ادمخلتا ورحي كزازمكو أنت نبرو جينا كاب بحري زبقس زناب بحجين حدا ورحي كقصل تنبيت كونتات عير سلزلو حارستوت تعرون فرخ رخبلو مسجزي خك أدادمو أزخاخيرو زي عين الزناب زي بمسورتو ناي بحر كونتاتيو ناي بحر خرامات كا كم تلوت أو هاجرنا كورحي تعت جميريو زكالاقل هتران بحر خلو خاني كسال نزلو ناي زناب كونتات أبكوساتات يرين زي بسعادة بسياق معزيز بلاد كونو لو تحرستون يسوعلون يجنزونهم نايو معمد فليز كوركن كسال الناس لزلوي حارستوت أب عتيدن أسرار حق ميتون قلطفاتن تنقواتن خوني يقبع زبالاتو برغة منستر حرشا مسرح مئكاب مهرتين مقلطاف أستاد 5 شح معتيد قريبو كمزلو دروون بمسرز غربت ألب أستاد 5 شح معتيد نابزو بادو كم إتلاخة قليتو أفتقميتو أقرابرا كمتي طرفها بالكاموما زي كوناسي بسرعة جزيز زوستد كوينو كسرح لكم زلو ميلان حبر منستر حرشا بفلاين وفي المعات حدث زموتو معصيد دالو سب 5 شح زخون زواتاتون أبترئس زلون أب عدغان لقحن مقعبة توت الشيء تقول زلو بوتاتات زلنا أخل ناي معصيد مسارحيتات هالو جن سب 5 شح زخون زواتو بنجزاء سم حيتون توهيو مالو مالتي أب زوبا قشباركا سمسم أب كبسا سجم أب عن سبا دما بلتو كابتوم أب جزي مسرح مئكاب مهرتيك أدام النزو هابم آكال كم زخون بمحبار أب زوبا قشباركا أستات 10 هكتار سمسم يأكب كم زلو بتأمر محرس زلمعة 444 هكتار مرزر إسرناي أب زوبا دوبوب 576 هكتار كأب زوا مأكل نمئكابن نمخيادن كأماش نرتدالين كم زلو أبريهم منستر حريشا زكايدو زلو نتفتات ناي تأمر محرس بفلايكا زري سرناي رأسنا خنقل ناقة درجة كعمم زقبو كساب 444 هكتار أب زوا دوب لنا خمون كساب 527 هكتار أب زوا مأكل له زيقن فولي ماشينري بمنستر حرشات تداليلو مالو نتينا تمهرت مكابن نمكيادون مالتيم حرصوت قلتفهم النزي
صومي زري بلوز زري زخنة بتنقاقي كوبون كعزون كم زلوا أفتنا ماشين الخا منستر حرشات دليل لهم زلوا تكسر المالتي أب منستر حرشة حلافة أنفر لمعت بقولن إنسان آتو برق عوامي كعلا موداتا حارستوت قدمي زناب بحري مهرتهم كأكوب متان منستر حرشة بمخري ناوتن ماشينرين نمدقافهم دلو كم زلوا أرقاقيتهم كفلي بهالن سبورتن زبا سمينا قيح بحري هبنو زوباتات فرونغل علون اب عقابت انتاو قرستاتن رقيق بهلاو ورشاتاتن زتكورا استمروتات كاب 15 كساب 18 تكم توديبوم اب تعبيت عدي مرحت هايمانوت محدرتن وكلت حزبن استساتفوا استمروتات اب ليلانا قداسنتن بيت مذكر قرسنا قداسنتن امر رقيق بهلاو ورشا كمون محدران ودابن فيستيفالاتن هاغراو بعلاتن ابز تقلل زعباتات بابالات بيت مذكر زوبا سفيح مبريتو هايبوم وانا دايركتور كفلي بهالن سبورتن وزيرو زينب عمر اب مغلصيا نهابتام نطنتاو قرستاتن بهلاو ورشتاتاتن زوبا سمينا قيح بحري نابتكات ولودታት ንምስግጋሩ ግደን ሓላፍነትን ነፍስ ወከፍ ዜጋ ኣገዳሲ ምዃኑ ብምግላጽ ንዝካየድ ንጥፈታት ምስናድን ዕቃበን ምዕመዋትን ዞባ ብዕቱብ ይስርሓሉ ከም ዘሎ ኣረድያ ኣብ ዞባ ሰሜና ቀይሕ ባሕሪ ብሓፈሻ ብንኡሳት ዞባታት ገልዓሎን ፈሮንካ ብፍላይ ንኤርትራ ኣብ ዓለማዊ መድረኽ ዘፍልጡን ከፍልጡ ዝኽእሉን ካብ ዘመናት ክሳብ ናይ ቀረባ እዋናት ጥንታዊ ኣስራት ከም ዝርከቡ ዝጠቐሰ ሓላፊ ጨንፈር ባህሊ ኣቶ ዮሃንስ ገብረ ኢየሱስ ብወገኑ ነበርቲ ኣብ ምዕቃብ ቅርስታትን ጥንታዊ ኣስራትን ብዘለዎም ውህሉል ተመክሮ ኣበርክቶኦም ከዛይዱ ዘኻኺሮም ተሳተፍቲ ብወገኖም እቲ ኣስተምሮ ንቕሓቶም ኣብ ምብራኽ ዘለዎ ኣስተዋፅኦ ብምጥቃስ ኣብ ጎቦታት ዲዕዋት ምምሕዳር ከባቢ ሮብሮብያ ዘሎ ዛጊት ዘይተሰነደ ታሪክ ኣቓልቦ ክወሃቦ ናብ ጥንታዊ ወደብ ኣዱሊስ ዘእቱ ንጹርን ጥጡሕን ጽርግያ ክህሉ ሰውራዊ ቅርስታት ዝያዳ ድህቦ ክግበረሉ ዝውሃብ ኣስተምሮታት ክሳብ ርሑቕ ከባቢታት ክዝርጋሕን ቀጻልነት ክህልዎን ዝብሉን ካልኦትን ርእቶታትን ለበዋታትን ኣቕሪቦም ተመሳሳሊ ኣስተምሮታት ኣብ ንኡሳን ዞባታት ነቕፋ ፍዓበትን ጊንዳዕን ኣካይድ ምንባሩ ድማ ዝፍለጥ እዩ ኣብ ዞባ ደቡብ ድሕነት ንምርግጋጽ ኣብ ዝሓለፈ 3 ኣዋርሕ ብዝተኻየደ ምርመራ መካይን ካብተን ንምርመራ ዝቐረባ እተን 21 ሚታዊት ኣይሓለፋን ብዛዕባ እዚ ወኪል ኢሪና ሸዊት ገብረ ብርሃን ብመልክዕ ጸብጻብ ንዘዳለወቶ ትሕዝቶ ፍርቱና ዓንዶም ከተቕርቦ እያ ኣብ ዞባ ደቡብ መርመራ ተሽከርከርቲ ማለት ቦሎ ክላውዶ ካብ ዘካየዳ 1963 መካይን እተን 1569 ማለት 79 ሚታዊት ከም ዝሓለፋ ቤት ጽሕፈት መጓዓዝያ ምድር ናይቲ ዞባ ኣፍሊጡ ሓላፍቲ ቤት ጽሕፈት ኣቶ መሓሪ ሃብተን ኤሪና ኣብዝሃቡ ሓበሬታ ኩለንትናዊ ብቕዓት ተሽከርከርትን ምርግጋጽ ካብ 15 ሓምለ ክሳብ 11 መስከረም ኣብ ንኡስ ዞባታት መንደፈራ ደቂ ኣምሓርን ዓዲ ቀይሕን ብዝተኻየደ ምርመራ ጉድለት ዝተረኽበን 21 ሚታዊት ከም ዝተረፋ ገሊጾም እቲ ብቐንዱ ድሕነት ንምርግጋጽ ዝግበር ምርመራ ምፍታሽ ብቕዓት ኩነታት ሞተረ ቻስን ሓፈሻዊ ኩነታት ውሽጣውን ግዳማውን ክፋላት መኪናን ከም ዘጠቓልል ዝጠቐሰ ኣቶ መሓሪ ኣብ ርእስቲ ኣብ ዓመት ሓንሳእ ዝግበር ምርመራ ምስ ፖሊስ ትራፊክ ብምትሕብባር ሃንደበታዊ ምርመራታት እውን ከም ዝካየድ ብምሕባር መራሕቲ መካይን ቅድመ ምብጋሶም ጥዕና መካይኖም ከረጋግጹ ተላብዮም ምስ ፖሊስ ትራፊክ ብምትሕብባር ኣብ ውሱን ግዜ ይግበር እዚ ሕጂ እንታይ እቲ ዝናይ በሎ ዓመታዊ ደቂቕ ተፍቲሽ ኣብቲ መስርሕ ግን ዋላ ሕጂ በስመ ኣብ ዛባና እኳ ይሃሉ ኣብ ኣስመራ ኩሉ ግዜ ናይ ህዝቢ ተፈቲሸን እየን ዝወፍራ ብፍላይ ምርሕቕ ደሰነ ይትኻዳ ተፈቲሸን እየን ዝወፍራ ስለዚ ብዚ መንገዲ እውን ዝሰርሑ ትራፊክ ኣለዎ ሙጓዓዝ ትራፊክን ሙጓዓዝን እንዳለ ሓደ ዓይነት ይስርሑ ንድሕነት ስለ ዝኾነ ፍራቻ ድዩ መብራህቲ ድዩ ዝኾነ ይኹን ደቀቅቲ ጉድለት ሒዛ ከይትኸይድ ተፍቲሽ ይግበር ንትምህርቲ ምዝዋር መኪና ብዝምልከት ድማ ኣቶ መሓሪ ኣብዚ ዓመት እዚ ኣብ 7 ንኡስ ዞባታት ኣብ ዝርከባ 22 ኣብያተ ትምህርቲ ካብ ዝተፈተኑ 2951 ተምሃሮ 164 ደቂ ኣንስትዮ ዝርከብኦም 292 ከም ዝሓለፉ ሓቢሩ ሕጂ ኣብ ስራሕ ዘሎ 22 ኣብያተ ትምህርቲ ኣለዋና ቀዳማይ ካልኣይ ሳልሳይ ራብዓይ ባዝ ዓመት ዘይፈተና እዚአን ግን ኣለዋና 22 ኣብያተ ትምህርቲ ሕጂ ገሊአን ቀዳማይን ካልኣይን ሳልሳይን ዝምህራን ገሊአን ካልኣይ ጥራሕ ዝምህራን ሕዝዋሲ ብሓፈሹ ግን 22 ኣብያተ ትምህርቲ ኣለዋና እዚአን ድማ ኣብ 7 ንኡሳን ዞባታት መንደፈራ ዱባርባ ኣቦኻራ ደቂ ኣምሓረ ሰገነይቲ ዓዲ ቀይሕ ሰናሓፈ
ፍጥነትካ ዘይምሕላው ቀዳምነት ዘይምሃብን መስተሰቲኻ ምምራሕን ካብቶም ንሓደጋ ዝቃልዑ ብመንስያት ዝዝውተሩ ምዃኖም ዝጠቐሰ ኣቶ መሓሪ ኣሽከርከርቲ ንድሕነት ቀዳምነት ክህቡን ሕጊ ትራፊክ ክኽብሩን ኣዘኻኺሮም ጨንፈር ሚኒስትር ሕርሻ ዞባ ዓንሰባ ንሓረስቶት ንዞን ዞባ ኣትክሌዛን ኣብ ሕርሻዊ ንጥፈታቶምን ምድንፋዕ እቶታውነትን ዝሕግዞም መድረኽ ምልዋጥ ሞያዊ ምክሪ ወዲቡ እቲ ብ21 ጥቅምቲ ኣብ ማእከል ፕሮጀክት ሕርሻ እምነታዊ ሓረስታይ ኣቶ ገብረ ማርያም ክፍለ ዝተኻየደ መደብ ሓረስቶት ኣብ ምሩፅ ዘርኢ ስርናይ ዘኻብዐትዎ ተመክሮን ሞያዊ ፍልጠትን ንምብራኽ ዝዓለመ እዩ ነይሩ ኣብቲ ካብ ኣትክሌዛን ደቂ ገብሩ ደቂ ዘርኡ ዋራ ጎላጉልን ደቂ ኣምሓረን ዝመፁ 85 ሓረስቶት ዝተሳተፍዎ መድረኽ ግዚያዊ ሓላፊት ክፍለ ሕርሻን መሬትን ዞባ ዓንሰባ ወይዘሮ ክብራ ገብረ መስቀል ተጠቃምነት ምሩፅ ዘርኢ ኣብ እቶትን እቶታውነትን 50 ሚታዊት ኣበርክቶ ከም ዝገብር ዝተረፈ 50 ሚታዊት ድማ ኣብ ድልውነት ሓረስታይ ምድቋዕ ግራውቲ ከምኡውን ምክታልን ምእካብን ምህርትን ከም ዝምርኮስ ሓቢራ ኣብቲ ንዞባ ዝነጥፉ ሞያውያን ሕርሻ ድማ ንብሉፅነት ብልጫታትን ጠለባትን ምሩፅ ዘርኢ ስርናይ ዝምልከት ሰፊሕ ሓበሬታ ድሕሪ ምሃብ ሓረስቶት ብዛዕባ ንማሕረስ ዝግበር ምድላዋት ኣዘራርኣ ኣደኻኽዓን ምጥቃም ባህርያዊ ድኹዕን ኣተዓቃቅባ ማይን ሓመድን ፀሃያይን ሳዕቤናት ዘመናዊ ድኹዕን ሓበሬታ ተለዋዊጦም እቲ ብማእከል ምርምር ሕርሻ ሓልሓለ ዝተወደበ ሲድራ ዝዓይነቱ ምሩፅ ዘርኢ ስርናይ ለሚዑ ዘሎ ልዕሊ 4.5 ሄክታር ፕሮጀክት ገለ ክፋሉ ንዓፂድ ተቀራሪቡ ከም ዘሎ ዝሓበረ ኣብነታዊ ሓረስታይ ኣቶ ገብረ ማርያም ክፍለ ኣብ ናይ 3 ዓመታት ተመክሩ ድሮ ን125 ሓረስቶት ምሩፅ ዘርኢ ከም ዝዓደለ ገሊጹ ምሩፅ ዘርኢ ስርናይ ሲድራ ካብ 60 ኪሎ 28 ኩንታል ከም ዝህብ ከምኡውን ሕማማትን ደርቅን ዝፃወር ብምዃኑ ብልጫ ከም ዘሎ ሓረስቶት ገሊፆም ጨንፈር ሚኒስትር ዕዮን ሰብኣዊ ማሕበራዊ ድሕነትን ዞባ ደቡብ ቀይሕ ባሕሪ ን440 ፅጉማት ተምሃሮ ናውቲ ትምህርቲ ብሓገዝ ዓዲሉ ሓላፊት ቤት ጽሕፈት ጨንፈር ኣብ ንኡስ ዞባ ዓሰብ ወይዘሮ ሳባት ተወልደ ነሪና ብዝሃቦት ሓበሬታ እቲ ዕላማ ምዕሩይ ተጠቃምነት ትምህርቲ ንምርግጋጽ ከም ዝኾነ ብምሕባር ስድራ ቤታት ንደቆም ከተባብዑን ክከታተሉን ተላብያ ወለዲ ብወገኖም ደቆም ካብ መዛኖም ከይተርፉ ብመንግስቲ ዝግበረሎም ቀጻሊ ደገፍ ኣብ ቀጻልነት ትምህርቲ ዓብይ ተራ የበርክት ከም ዘሎ ብምጥቃስ ተወዳደርቲ ክኾኑ ዝከኣሎም ከም ዝፅዕሩ ረጋጊጾም ኣብ ጢዖን ዕድን እውን ተመሳሳሊ ሓገዛት ከም ተገብረ ወኪል ኤሪና ሓቢሩ ኣብ ባጽዕ ኮሚሰረቱ ከባቢያዊ ጽሬት ንምድንፋዕ ዝዓለመ ብኣውርኡ ኣብ ኣገዳስነት ዓይኒ ምድርን ጥዕናዊ ረብሓታቱን ዘተኮረ ስልጠና ብ15 ጥቅምቲ ተዋሂቡ ኣብቲ ኮሚቴታት ጥዕና ከባቢ ኣመሓደርቲ ከባቢታት መራሕቲ ዞናትን ስራሕተኛታት መንግስትን ዝተሳተፈዎ ስልጠና ኣመሓዳሪ ከተማ ባጽዕ ኣቶ ሃይለ ኣስፋ እቲ መደብ ኣካል ናይቲ ክሳብ 2020 መላ ህዝብን ትካላትን ከተማ ባጽዕ ዓይኒ ምድሪ ክሃንፁ ዝሰላሰለ መደባት ከም ዝኾነ ገሊጾም ጽሬትን ንጽህናን ከባቢ ናይ ቀዳምነታት ቀዳምነት እዩ ዝበለ ኣቶ ሃይለ ምርግጋጽ ጥዕና ዜጋታት ቅድመ ኩነት መደባት ህንጸትን ምዕባለን ብምዃኑ በብከባቢኡ ዝትግበር መደባት ድማ ኣብ ዝምርኮስ ዝገበረ ከም ዝኾነ ብምጥቃስ ዝምልከቶም ኣካላት ናይ ምንቃሕን ምጉስጓስን ንጥፈታቶም ክዕዙ ዝጸውዑ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ሰሜናዊ ቀይሕ ባሕሪ ኣቶ ረዘነ ፍስሓ ድማ ዛጊት ተሳሊጡ ዘሎ ዕዉት ስራሕ ውፅኢት ሓያል ተበግሶ ነበርትን መሻርክትን ከም ዝኾነ ብምብራህ እቲ ዕማም ንጡፍ ተሳታፍነት ናይ ነፍሲ ወከፍ ዜጋ ስለ ዝሓትት ውሁድ ጻዕሪ ክካየድ ተላብዩ ክቡራት ተኸታተልትና ዝስዕብ ዜናታት ሃገራት ወፃኢ እዩ ምሳና መንግስት ኢራቅ ካብ ሶሪያ ዝስሕብ ዘሎ ሰራዊት ኣሜሪካ ብቋዋምነት ኣብ ሃገሩ ክዕስክር ከም ዘየፍቅድ ገሊጹ ሚኒስትር ምክልኻል ኢራቅ ሎሚ 22 ጥቅምቲ ኣብ ዘውፅኦ መግለጺ እቲ ካብ ሶሪያ ዝመጽእ ዘሎ ሰራዊት ኣሜሪካ ቁጥሩ ብዘየገድስ ብመገዲ ዞባ ኩርድ ናይ ኢራቅ ኣቢሎም ናብ ካልእ ቦታታት ክሰግሩ እምበር ኣብቲ ሃገር ብቋዋምነት ክዕስክሩ ፍቓድ ከም ዘይሂቦም ኣፍሊጡ እቲ ሚኒስትሪ ነዚ ዘነጽር ዘሎ ክፍሊ ምክልኻል ኣሜሪካ ማለት ፔንታጎን ካብ ሶሪያ ዝስሕቡ ዘሎ ሰራዊት ኣስታት 1000 ወታደራት ኣሜሪካ ኣብ ደቡባዊ ኢራቅ ብምዕስካር ኣንጻር ዳዕሽ ኣብ ዝካየድ ቃልስን ላዕላውነት ኢራቅ ኣብ ምኽባርን ከም ዝነጥፉ ድሕሪ ዝሃቦ መግለጺ እዩ ሚኒስትር ምክልኻል ኢራቅን ክፍሊ ምክልኻል ኣሜሪካ ማለት ፔንታጎንን ብዛዕባቶም ካብ ሶሪያ ስሒቦም ናብ ኢራቅ ዘምርሑ ወታደራት ኣሜሪካ ተጸራሪ መግለጺ ምሃቦም ኣብ መንጎ ክልቲአን ሃገራት ናይ ኣረኣእያ ፍልሊ ከም ዘሎ ዘነጽር ምዃኑ ተንተንቲ ፖለቲካ ማእከላይ ምብራቅ ይሕብሩ
በዚ ድማ እቶም ካብ ሶርያ ዝስሕቡ ዘለዉ ኣባላት ሰራዊት ኣሜሪካ ምስቲ ኣብ ኢራቅ መቃወምነት ዓስኪሩ ዘሎ ልዕሊ 4000 ሰራዊት ኣሜሪካ ክጽመሩ ድዮም ወይስ ጠቕሊሎም ክወፁ ዛጊት ንጹር ከም ዘይኮነ እቶም ተንተንቲ ፖለቲካ ብተወሳኺ ይምቱ ቱርኪ አንጻርቶም ኣብ ሰሜናዊ ምብራቅ ሶርያ ዝርከቡ በአሜሪካ ዝድገፉ ሶርያውያን ኩርዳውያን ምልሻታት ዝቐንዐ ወታደራዊ ስርሒት ቅድሚ ምጅማራ ብምሕዳር ፕሬዚደንት ትራምፕ ኣብቲ ከባቢ ዓስኪሩ ንዝነበረ ሰራዊት ኣሜሪካ ሙሉእ ብሙሉእ ከም ዝሰሓቦ ዝዝከር እዩ ሓይሊ ኣየር ደቡብ ኮርያ ነፈርቲ ኩናት ሩስያ ንኽላ ሃገሩ ጥሒሰን ከም ዝኣተዋ ሎሚ ኣብ ዘውፅኦ መግለፂ ከሲሱ ብመሰረት መግለፂ ብጠቕላላ 6 ወታደራውያን ነፈርቲ ሩስያ ኣብ 6 ሰዓታት በተኸታታልን ብእኩብን ክላ ኣየር ደቡብ ኮርያ ጥሒሰን ከም ዝኣተዋ እዩ ዘጋዋሕ ዘሎም ሓይሊ ኣየር ደቡብ ኮርያ ነፈርቲ ኩናት ብምውፋር ነተን ክላ ኣየር ሃገሩ ጥሒሰን ከም ዝኣተዋ ዝወቐሰን ነፈርቲ ኩናት ሩስያ ከም ዘሰጓጎን ድማ ኣብቲ መግለፂ ኣፍሊጡ ሩስያ ኣብዛ ዓመት እዚ ጥራይ 20 ግዜ ንክል ኣየር ደቡብ ኮርያ ጥሒሳ ከም ዝኣተወት መግለፂ ሓይሊ ኣየር ደቡብ ኮርያ የነፅር በቲ ጉዳይ ወግዓዊ ስምዕታ ናብ መንግስቲ ሩስያ ክቐርብ ምዃኑ ሓይሊ ኣየር ደቡብ ኮርያ ኣፍሊጡሎም ኣብ ዝሓለፈ ወርሒ ሓምለ ነፈርቲ ኩናት ሩስያ ክል ኣየር ሃገሩ ጥሒሰን ብምእታወን ናይ መጠንቀቕታ ተኽሲ ክትኮስ ከም ተገደደ ሚኒስትሪ ምክልኻል ደቡብ ኮርያ ምሕባሩ ዝገልጹ ጸብጻባት ኣብ መንጎ ክልቲአን ሃገራት ወተሃደራዊ ምትፍናን ከይፍጠር ዘስግእ ምዃኑ ይገልጹ ሓድሽ ንጉስ ጃፓን ናሪሂቶ ሎሚ 22 ጥቅምቲ ኣብ ዝተኻየደ ባህላዊ ስነ ስርዓት ዘውዲ ንግስነት ሃገር ብወግዕ ተቐቢሉ ኣብቲ ወከልቲ ልዕሊ 180 ሃገራት ዝተረኽብሉ ጽምብል ንጉስ ናሪሂቶ ሕገ መንግስቲ ጃፓን ብዘፍቅዶ መሰረት ከም ኣርማ መንግስትን ህዝብን እቲ ሃገር ኮይኑ ከም ዝዓይ ቃልኣት እዩ ወዲ 59 ዓመት ንጉስ ናሪሂቶ ብዕድመ ዝደፍአ ኣቦኡ ንጉስ አኪሂቶ ብወለንትኡ ካብ ዝፋኑ ክእለ ድሕሪ ምውሳኑ ኣብ መጀመርያ ዝሓለፈ ወርሒ ግንቦት ብዝተኻየደ ጽምብል ስልጣን ንግስነት ከም ተቐበለ ዝዝከር እዩ ቀዳማይ ሚኒስትር ጃፓን ሺንዞ ኣበ ናይ ዮሃና መደረ ድሕሪ ምስምዑ ንኽብሪ ሓድሽ ንጉስ ጃፓን 11 መዳፍዕ ከም ተተኮሰ ማዕከና ዜና ኣቃሊሐን እዚ ናይ ነዊሕ ዘበናት ባህሊ ጃፓን ዝተንጸባረቐሉ ጽምብል ሰፊሕ ሸፈነ ማዕከና ዜና ዓለም ከም ዝረኸበ ተፈሊጡሎ ቅድሚ ክልተ ኣዋርሕ ናብ ገማግም ባሕሪ ብራዚል ዝለሓኸ ዛጊት መበገሲኡ ዘይተረጋገፀ ነዳዲ ዛጊት ሙሉእ ብሙሉእ ብዘይ ምንፅራዩ ከቢድ ኣከባብያዊ ብከላ የስዕብ ከም ዘሎ ተገሊጹ ነዚ ዝለሓኸ ነዳዲ ንምፅራይ ብዝተኻየደ ንጥፈታት ልዕሊ 200 ቶን ነዳዲ እኳ እንተተኣለ ሙሉእ ብሙሉእ ንምፅራዩ ግን ነዊሕ ግዜን ገዚፍ ባጀትን ከም ዝሓትት ሰበስልጣን እቲ ሃገር ሓቢሮም ኣለዎም ብሰንኪ ትለሓኹ ነዳዲ ቀንዲ መስሕብ በጻሕቲ ምዃኑ ዝግለጽ ገማግም ሰሜናዊ ምብራቕ ብራዚል ሕልፊ ካልእ ከባቢታት ተበኪሉ ከም ዘሎ ናይ ዓይኒ መሰኻኽር ይገልጹ መንግስቲ ብራዚል እቲ ነዳዲ ካብ ቬኔዙዌላ ዝነቐለ ምዃኑ እኳ ይገልጽ እንተሎ ቬኔዙዌላ ግን ሓላፍነት ከም ዘይትወስደሉ ሓቢራ ኣላ ኣብ ደቡባዊ ሸነኽ ክፍሊ ሃገረ ካሊፎርኒያ ሕብራት መንግስታት ኣሜሪካ ብሰንኪ ተኸሲቱ ዘሎ ባርዕ መሮር ኣከባብያውን ንዋታውን ክሰራታት ወሪዱ በቲ ሓደጋ ኣስታት 8,000 ሄክታር ጫካ ከም ተሃሞኸን ኣብ ልዕሊ ብርክት ዝበሉ መንበሪ ኣባይቲ ድማ ከፊላዊ ጉድኣት ከም ዝወረደን ጸብጻባት የመልክቱ እቲ ሓደጋ ዛጊት ኣብ ትሕቲ ቁፅጥር ስለ ዘይኣተወ ኣብ ልዕሊ ንብረትን ኣከባብን ዝወርድ ዘሎ ክሰራታት ክዛይድ ከም ዝኽእል ናይ ቀረባ ተዓዘብቲ ኣሚቶም ኣለዉ ጠንቂ ባርዕ ዛጊት ከም ዘይተነፀረ እንተኾነ ግና ሳዕቤናት ክልል ለውጢ ክኸውን ከም ዝኽእል ግምታት ኣሎ እዚ ከምዚ ኢሉ እንከሎ ብትማሊ 21 ጥቅምቲ ኣብ ዳላስን ከባቢያን ብዝተኸስተ ብርቱዕ ህቦብላዊ ንፋስ ከቢድ ንዋታዊ ክሰራ ከም ዝወረደ ጸብጻባት ሓቢሮም ብሰንኪ ባህርያዊ ሓደጋ ኣስታት 200,000 ኣባይቲ ብዘይ ሓይሊ ኤሌክትሪክ ከም ዝተረፈ ድማ ይግለጽ ኣሎ زخبركم تخطاتلتنا ناي ساعة زيناتات وشتن وطعن أبزازي ملغو سلام مكتالكم يمسكن سلام سلام كم يتسعكم كبرات عزب تعرضها وزينا سبورت ونوزينا زغرب لكم ميكال حدكم
ውሽጣዊ ውድድራት ክፍልታት ሚኒስትሪ ምክልኻል ናይ ቀዳማይ እግሪ ናይ ፍርቂ ፍጻመ ጸወታ ኣሰላሲሉ ኣብታ ሜዳ ካምፖቺቾሮ ዝተኻየደ ጸወታ ፈለማታ ቀዲማ ናብዚ ውድድር ምሕላፍ ኣረጋጊጻ ዝነበረት ሂምቦል ምስታን ሳቡራት ሪፋ ዝሓለፈት ዓራግያ ገጢማ ዘን ጋንታታት ኣብ ሓድሕደን ዝተፈራርሓ ክመስላ ዝሑል ጸወታ ኢና አንጸባሪቐን ሕልፍ ኢለን ፈተነታት ኳ ይገብራን ተነብራን ሸቶ ዝኾና ኳዕሳሱ ግና የቐንዕንን ናይ ዕረፍቲ ድማ ብናይ ባዶ ውጽኢትን ተፈላሊን ድሕሪ ዕረፍቲ ብኸምዚ ኣብ ዝቐጸለሉ ተጻዋታይ ሂምቦል ቴድሮስ ገዳም ንጋንቱ መሪሕነት ተትሕዞም ሸቶ ከመዝግብ ትኢሉ ብድሕሪ ዚ ሸቶ ተጻዋቲ ዓራግ ማዕረት ገብሩን ሸቶ ንምርካብ እኳ ተተበራበሩ ዝተመዝገበ ሸቶ ግና ይነበረን ጸወታ ብዓወት ሂምቦላውያን 1-0 ተዛዚሙ ዝሰዓበ ጸወታ ኣፍቀርቲ ስፖርት ብዓባ ሃንቀውታ ዝተጸበይዎ ግጥም ሓሊበትን ዒታርን እዩ ነይሩ እዚ ግጥም ኣይከምትን ቅድሜን ዝተጻወታ ጋንታታት ረሲ ዝነበሮ እዩ ነይሩ ደገፍቲ ክልቲን ጋንታታት እውን ንጸወታ ከማምቕዋ ብርእሲ ምኻሎም ብሓያል መልክዑ ይቀጽሉ ዘን ጋንታታት ኣቐዲመን ተራኺበን ምስ መንባረን ኣብ ሓድሕደን ዝፋለጣ ኮይነን ዒታሮ ኣብ ዝሓለፈ ዝዕረፈቶም ወሰንቲ ተጻወታ ኣብዛ ግጥም ኣኽቲታቶም እያ ብክልቲን ጋንታታት ጸኒሕን ኣብ ልዳት ዝተጸግዓሉ መስመር ምክፋላ ደልዲላ ዝቐረበት ዒታሮ ክደፍ ተራእያ ድሕሪ ዕረፍቲ ጸወታ ከይዝሓለ ይቀጽሉ እናከፋፈለ ዘጥቅዕ ተጻዋታይ ዒታሮ ሚካኤል ሃብተ ትንሹ ኣከታቲሉ ክልተ ሸቶታት ንጋንቱ ኣመዝጊብሉ ኣብዛ ግጥም ድማ ተጻዋታይ ሓሊበት ተስፋ ኣለም ኤልገ ብክልተ ብጫ ካርድ ካብ ሜዳ ተባሪሩ እዩ ሓሊበት ብጎደሎ ተጻውታ ኣብ ዝቐጸለትሉ ኣከፋፋሊ ዒታሮ ኣቤል ዕቑባይ ኪሎ ንሓላው ልዳት ሓሊበት መዝሚዙ ካብ ማእከል ሜዳ ዝቐልዓ ኩዕሶ ኣብ ሰኪዔት ተቐሚጣ ብድሕሪ ዝተመዝገበ ሸቶ ብዘይምንባሩ ትግጥም ብዓወት ዒታሮ 3-1 ተዛዚሙ ካልኣይ እግሪ ፍርቂ ፍጻመ ዝመጽእ ሓሙስ ዘን ክለባት ደጊመን ክራኸባ እየን ቅነ ስፖርት ዝማእከል ብውዕውዕ ስፖርታዊ መንፈስ ናይ ቀዳማይ ዙርያ ውድድራቱ ዛዚሙ እቲ ኣብ 3 ሜዳታት ዝካየድ ዘሎ ውድድራት ኣብ ዝሓለፈ ሰሙን ዘካየዱ ግጥማት ከምስዕ ውጽኢት ተመዝጊብሎም ኩዕሶ እግሪ ኣብ ጾሮና ካብ ዝተኻየደ ግጥማት ጋንታ ኦማን ንመዘና ደሚሕና 2-0 ብናይ ደቂ ኣንስትዮ ክስዕራን ከላ ብደቂ ተባዕትዮ ኣብ ዝገብሮ ግጥም ግን ብናይ ሓባር ዓወት ባዶ እዮም ተፈላለየን ጋንታታት ኦማልን አልጌንን ኣብ ክልቲኡ ጾታ ብናይ ማዕረ ውጽኢት ባዶ ተፈላለየን ጋንታ መርሃዊ ምስ ደሚሕና ባዶ ብናይ ደቂ ኣንስትዮ ብናይ ደቂ ተባዕትዮ ድማ 1-1 ተፈላለያ ኣብ መደራብ ዝተኻየደ ውድድራት ደቂ ኣንስትዮ ጋንታ ኪሎማን ሂላል 3-1 ኣብ ናይ ደቂ ተባዕትዮ ድማ ባዶ ተዛዚሙ ኣብ ናይ ደቂ ኣንስትዮ ኣዳል ንሂምቦል 2-1 ኣብ ናይ ደቂ ተባዕትዮ ሂምቦል ንመዘና ኣዳል 1-0 ስዒራቶም በዝኻ ጋንታ ሂላል ሂምቦል ኪሎማ ብደቂ ተባዕትዮ መራሕቲ ናይ ውድድር ክኾና ከለዋ ብደቂ ኣንስትዮ ደንደን ኪሎማ ሂላል ካብ ቀዳማይ ክሳብ ሳልሳይ ደረጃ ሒዘን ኣለዋ ኣብ ክዶ ፈላሲ ዝተገብረ ውድድር ብደቂ ኣንስትዮ ብሪጎ ምስ መድሕን ባዶ ብናይ ደቂ ተባዕትዮ ድማ መድሕን ብሪጎን 1-0 ተዓዊታትላ ብሪጎን ንጽንዓት 4-2 እውን ረቲዓቶያ መረብ ንመድሕን 3-0 ብናይ ደቂ ኣንስትዮ ክስዕራን ከላ ብናይ ደቂ ተባዕትዮ መድሕን 1-0 ተዓዊታ ኣብዛ ጾታ ገዲም ሓላው ልዳት ጋንታ መድሕን ሰሎሞን ተስፋ ሚካኤል ዘርኣየ ብቕዓት ኣዝዩ ዝናን መንባሩ ብልሲ ተጻዋታይ ናይ ትዕለት ኮይኑ እዩ በዚ መሰረት ብደቂ ተባዕትዮ ጋንታታት ዑበል ብሪጎን መድሕን ቀዳሞ 3 ኮይነን ክመርሓን ከለዋ ኣብ ናይ ደቂ ኣንስትዮ መረብ ብሪጎን መድሕን ብምዃን ነቲ ውድድር ይቕልሶ ኣለዋ ኣብ ኩዕሶ መርበብ ኣብ መደረት ዝተገብረ ግጥማት ሂላል ንኪሎማ 2-1 ብናይ ደቂ ኣንስትዮ 3-2 ብናይ ደቂ ተባዕትዮ ተዓዊታ ኣብዚ ጾታ ብክልቲን ጋንታታት ዝተርኣየ ብሉፅ ምንቅስቓስ ዝናድ መንባሩ ንተዓዘብቲ መሲጡ እዩ ጋንታ ኣዳል ንሂምቦል 2-1 ብናይ ደቂ ኣንስትዮ ክስዕራን ከላ ኣብ ናይ ደቂ ተባዕትዮ ድማ ኣዳል 3-2 ተዓዊታ ኣብ ጾሮን ኣብ ዝተኻየደ ግጥማት መርሃዊ ንናቕፋ 2-1 ብደቂ ኣንስትዮ ኣብ ናይ ደቂ ተባዕትዮ ናቕፋ 3-1 ተዓዊታ ኣብ ናይ ደቂ ኣንስትዮ ድማ ኦማል ንደሚሕና 2-1 ስዒራቶም ኣብ ናይ ደቂ ተባዕትዮ ደሚሕና ንኦማል 3-0 ተዓዊታትላላ ኦማል ንኣልጌን 2-0 ብናይ ደቂ ኣንስትዮ ብናይ ደቂ ተባዕትዮ ድማ ኣልጌን 3-1 ተዓዊቶም ደሚሕና ንመርሃዊ 2-1 ብናይ ደቂ ኣንስትዮ ብናይ ደቂ ተባዕትዮ ድማ 3-0 ብምስዓር ጸብለሊላላ ስፖርታዊ ውድድራት ዝማከል ብዝተፈላለዩ ውድድራት ክቕጽል እዩ ግጥማት ሻምፒዮንስ ሊግ ኤውሮጳ ሎም ሰሉስ ምሸት ብ8 ጸወታታት ቀጺሉ ከምሲ እዩ በዚ መሰረት አትሌቲኮ ማድሪድ አንጻር ባየር ሌቨርኩሰን ሻክታር ዶኔትስክ አንጻር ዲናሞ ዛግሬብ ብሩጅ አንጻር ፒኤስጂ ጋላታስራይ አንጻር ሪያል ማድሪድ ጁቬንቱስ አንጻር ሎኮሞቲቭ ሞስኮ ማንቸስተር ሲቲ አንጻር አትላንታ ኦሎምፒያኮስ አንጻር ባየር ሙኒክ ከምኡ ኸ ቶተንሃም አንጻር ክሬቭስዳ ሴፍስዳ ክጻወቱ ክብራት ዓዘብቲ ዕለታዊ ዜና ስፖርት ኣብዚ ይፍጸም ሰላም